ሞባይል ክትቅይሩ ከለኹም ከመይ ጌርኩም ዳታኹም ወይ ሓበሬታኹም ካብ ሓንቲ ሞባይል ናብ ካልእ ተስግሩ? ሓድሽ ሞባይል ገዚእኻ ወይ ድማ ሞባይል ትቕይር ተለኻ ሓበሬታኻ ካብታ ናይ ቀደም ናብታ ሓዳሽ ከመይ ጌርካ ተስግር? ኩሉ ሓበሬታና ካብ ኣፕሊኬሽንና፣ ስእልና፣ ሜሴጃትና ከይተረፈ ከም ደለዋ እታ ቴሌፎን ናብታ ሓዳሽ ከመይ ጌርና ነስግሮ? ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ከመይ ጌርና ሞባይል ክንቅይር ከለና ኩሉ ሓበሬታና፣ ስእልታትና ይኹን ኣፕሊኬሽናትና፣ ቪድዮታትና ብምሉኡ ከም ደለዎ ካብታ ናይ ቀደም ናብታ ሓዳሽ ሞባይል ነስግሮ ክንርኢ ኢና ስቴፕ ባይ ስቴፕ ማለት እዩ። ስለዚ ንጀምር። ኦኬ፣ ሶ ከም ዝረኣየና ዘሎ መጀመርያ እዛ ሓዳሽ ሞባይል ምስ ወላዕናያ ዌልካም ትብለና እያ። The first thing we do፣ እታ ቀዳመይቲ ንገብራ ቋንቋ ኢና ክንመርፅ ኣብዚ ማለት እዩ። ኣብዚ ኢንግሊሽ ትብል ዘሎ ኣብዚ ዲፍረንት ኦፕሽንስ ብዙሕ ምርጫታት ኣለና። ሞስት ፕሮባብሊ ግን ኢንግሊሽ ኢና ክንጥቀም። ተደሊና ግን ካልእ ድላይና ቋንቋ ብዙሕ ኣለና ኣብዚ ማለት እዩ። ሕጂ ብኢንግሊሽ ክንከይድ ኢና። ኢንግሊሽ ኦልሬዲ ሰሌክትድ ኣላ፣ UK US ብዙሕ ፍልልይ የብሉን። ኦኬ ንብላ። ድሕሪኡ ስታርት ክንብላ ኢና። ኣብዚ ስታርት ኣብዚ ኣሎ ፎር ዮር ሪቪው፣ ኣብዚ ላይሰንስ ኣግሪመንት፣ ፕራይቨሲ ፖሊሲ፣ ግድን ኣይኮነን ንኩሉ ኣግሪ ክትገብር። ኣግሪ ቱ ኦል ኦፕሽናል ብለና ኣሎ። ተደሊና ኣብተን እታ ተድልየና ፓርት ጥራይ። እዚ ሰንዲንግ ኦፍ ዲያግኖስቲክ ዳታ ኦፕሽናል እዩ ዘሎ። ተደሊና ክንገድፎ ንኽእል ኢና። ሶ እንተደሊና ቱ ኦል፣ እንተደሊና እውን እዚ ኣሊና ኣግሪ ንብላ ማለት እዩ። ኦኬ፣ ሶ ኣብዚ ከምዚ ዝረኣየና ዘሎ ኢዚ ሴት ኣፕ ዊዝ ኣናዘር ዲቫይስ ይብለና ኣሎ። ሳይን ኢን ኣውቶማቲካሊ ኤንድ ኮፒ ሴቲንግስ፣ ነቲ ዘድልየና ሴቲንግስ ኩሉ ማለት እዩ። ልክዕ ከምታ ናይ ቀደም ሞባይልና ኩሉ ኣብዚ ዘሎ እቲ ዳታና ስለ ናብዚ ከነስግሮ ዝደሊና ዘለና። ኣብዚ ግን ተምርፀና እያ። እቲ ናትና ኣንድሮይድ ድያ ወይስ ኣይፎን? እዛ ሓዳሽ እታ ዝነበረት ሞባይልና ማለት እዩ። እንድሕር ኣንድሮይድ ወይ ጋላክሲ ኮይና ኣብዚ ቀዳመይቲ ኦፕሽን፣ እንድሕር ኣይፎን ኮይና ኣብዚ ካልኣይቲ ኦፕሽን። ባዕልኻ ዳውንሎድ ጌርካ እቲ ስማርት ስዊች ማኑዋሊ ድማ ሴት ኣፕ ክትገብሮ ትኽእል ኢኻ። ሕጂ በዛ ጋላክሲ ኦር ኣንድሮይድ፣ ምክንያቱ እዚኣ ኢስ ኣን ኣንድሮይድ፣ እዚኣ እውን ኣንድሮይድ እያ። ስለዚ ጋላክሲ ኦር ኣንድሮይድ ዲቫይስ ክመርፅ እየ። So as you can see, scan the QR code ትብለና ኣላ። ነዚኣ QR ኮድ፣ እዚ እቲ QR ኮድ ዝበሃል፣ በዛ ናይ ቀደም ሞባይልና ኢና ስካን ክንገብሮ። እታ ስማርት ስዊች ትብል ኣፕሊኬሽን ግን ክተድልየና እያ። ሕጂ ናብዛ ናይ ቀደም ሞባይልና ከድና እታ ስማርት ስዊች ዳውንሎድ ክንገብራ ኢና። ሽዑ እቲ QR ኮድ ስካን ምስ ገበርናዮ እቲ ዳታ ትራንስፈር ክጅምር እዩ። ስለዚ ናብዛ ናይ ቀደም ቴሌፎንና ንኺድ። So as you can see፣ እዛ ናይ ቀደም ሞባይል ምስ ወላዕኳ ዋላ ሓንቲ ከይገበርኩ ባዕላ ዲቴክት ገይራ፣ እቲ ሓድሽ ሞባይል ሴት ኣፕ ገብር ይፍትን ከም ዘለኹ ባዕላ ዲቴክት ገይራ፣ ሴት ኣፕ ጋላክሲ A16፣ እዛ ሓዳሽ ሞባይለይ A16 እያ። ኣብዚ ባዕላ to get started you will scan a QR code። ዳይሬክትሊ በቲ ባዕላ ዲቴክት ገበረቶ ሴት ኣፕ ኢለ ነዚ QR ኮድ ስካን ገይረ ክውድእ እኽእል እየ። ምናልባት ባዕላ ተዘየምፅያትልኩም ከመይ ጌርኩም ባዕልኹም ከምኡ ትገብርዎ ክንርኢ ኢና። ሲምፕሊ ተምፅያትልኩም ኣብዚ ሴት ኣፕ ክንብላ ንኽእል ኢና። ተዘየምፅያትልኩም ግን ከመይ ጌርና ባዕልና ሴት ኣፕ ንገብሮ ኢና ክንዕዘብ። ሕጂ ክሎዝ ክብላ እየ። ተምፅያትልኩም ክሎዝ ኣይትበልዋ፣ ሴት ኣፕ ኢልኩም ቀፅሉ። ጀስት ነዚ QR ኮድ ስካን ጌርካ ምቕፃል እያ። ንሕጂ ግን ነቶም ምናልባት ባዕላ ዲቴክት ዘይጌራቶ፣ ባዕላ እንድሕር ሴት ኣፕ ገብር ከም ዘለኹ ባዕላ ፈሊጣ እንድሕር ከምዚ ዘየምፅያትለይ ከመይ ገይረ ሴት ኣፕ ገብሮ እየ ክዕዘብ። እዚ ሕጂ ክሎዝ ክብላ እየ። ሶ ኣብ ፕሌይ ስቶር ክኸይድ እየ። ኣብዚ ፕሌይ ስቶር ስማርት ስዊች ኣብዚኣ ታሕቲ ሰርች ኢለ ኣብዚ ናይ ላዕሊ ስማርት ኣብዚ ምፅያትለይ ኣላ ስማርት ስዊች። ካብዚኣ ናብዚኣ ስዊች ስለ ንገብር ዘለና ኣብዚ ክልተ ኦፕሽንስ መፂና ኣሎ። ኮፒ ማይ ዴታ እዚኣ እውን ከምኡ ኢና ንጥቀመሉ። ናይ ሳምሶንግ ግን ኢስ በተር። ስለዚ በዛ ሳምሶንግ ስማርት ስዊች በዛ ካልኣይቲ እዛ S ዝመስል ኣይኮን ዘለዋ ብኣ ክንከይድ ኢና። ኢንስቶል ክንገብራ ኢና ቅድም። ኦኬ፣ ስለዚ ኢንስቶል ኮይናትልና ኣላ። ኦፐን ክንብላ ኢና። ኣብዚ ታሕቲ ነዛ ስማርት ስዊች ኦፐን፣ ሳምሶንግ ስማርት ስዊች ብለና ኣሎ። ትራንስፈር ዩር ዴታ ድብል ኦፕሽን ኣምፂእልና ኣሎ። እዚ ሕጂ ኣብ ስላይድ ጌርና ንታሕቲ ስክሮል ጌርና ኮንቲኒዩ ክንብላ ኢና። ኣብዚኣ ብየማን ዘላ ኦፕሽን ማለት እዩ፣ ኮንቲኒዩ ትብል ዘላ። Samsung Smart Switch uses these permissions፣ ኩሉ እዚ ፐርሚሽን ከድልዮ እዩ ንኩሉ ትራንስፈር ዝገብረልና ተኮይኑ ማለት እዩ። ስለዚ ንታሕቲ ስክሮል ጌርና ኩሉ እዚ ፐርሚሽን ክንቦ ኢና ወይ ፍቓድ ክንቦ ኢና። ኣብዛ ታሕቲ ሽዑ ስክሮል ምስ ገበርና ንታሕቲ እዛ ኮንቲኒዩ ትብል ከዓ ካልኣይ ሻዕ ክንጥብቕ ኢና ማለት እዩ። ሕጂ እዚ ፍቓድ ክንቦ ኣለና፣ ኣላው ንብል ኣለና። እዚ ኣላው ክንብሎ ኣለና while using the app። እዚ ኣፕ ክንጥቀመላ ከለና ፍቓድ ማለት እዩ። ናይ ካሜራ ድዩ ናይ ኮንታክትስ፣ ሎኬሽን ኩሉ while using the app ክንመርፅ ኢና። ኤጌን ከምኡ ስቲል ሳልሳይ ሻዕ ኣላው ክንብላ ኢና። ሎግስ ከዓ ብለና ኣሎ። ሕጂ እቲ ኮንታክትስ እውን ከነስግሮ ስለ ዘለና እዚ ኩሉ ናይ ፋሚሊ ኤንድ ፍሬንድስ ዝኣከብናዮ ኮንታክትስ ኣላው ክንብላ ኣለና። ተለይ ኮይኑ ክሰግር ኣይክእልን እዩ። እዚ እውን the same ኣላው። ስለዚ ብምሉእ ማኔጅ ኮልስ፣ እቲ ኮልስ፣ እቲ ኮል ሎግ ቅድሚ ሕጂ ዝነበረ ሂስትሪ ናትና እውን ክሰግር ስለ ዘለዎ ከም ዘለዎ ኣላው ክንብላ ኣለና። SMS ሜሴጅ ናትና እውን ሴም ኣላው። Photos, media on your device፣ ኩሉ ስእልታትን ቪድዮታትን ናትና እውን ዝተሰኣድናዮ ይኹን ካልእ ሰብ ዝሰደደልና ከነስግሮ ስለ ዘለና ኣላው ክንብላ ኣለና ማለት እዩ። እዚ ኩሉ ፍቓድ ሂብናዮ ኣለና። To use Smart Switch, you need to turn on usage data access for Smart Switch in settings. ኣብ ሴቲንግስ ኬድና እቲ ዩሴጅ ዴታ ክትጥቀመሉ ዴታ ክትጥቀም ኣክሰስ ክንባ ኣለና። ስለዚ ሴቲንግስ ኣቲና ኣብዚ ፐርሚት ዩሴጅ ኣክሰስ፣ ፐርሚት ፍቓድ ምሃብ እዩ። ፐርሚት እዚኣ ቶግል ኣብዚ ዘላ ክንውልዓ ኣለና። ሕጂ we have እዚ ኦኬ ክንብላ ኢና፣ ምክንያቱ እቲ ናትና ኢንፎርሜሽን ማለት ፕራይቬት ኢንፎርሜሽን ከነስግሮ ስለ ደሊና ዘለና። I'm aware ኢልና ኣብዚ ማለት እዩ of the possible risks። ስለምንታይ ኣብ ምፅኣትና እዚ ኩሉ ፍቓድ ትህባ ኣለኻ ነዛ ኣፕሊኬሽን ብድሌትካ ምዃኑን ኮነ ኢልካ ከም ዝኾንካን ንክተፍልጣ እዩ። ምክንያቱ ኮል ሎግስ ናትካ ድዩ ስእልታት ንኩሉ ኢና ፍቓድ ክንህባ ዘለና ኩሉ ክሰግር እንተኮይኑ። ስለዚ I'm aware ኢልና ነዚኣ ቲክ ንገብራ። ኣብዚኣ ሽዑ ኦኬ ንጥውቕ። So again ነቲ ዩሴጅ ኣክሰስ ፐርሚት ሂበ ኣለኹ። ኣብዚ ከዓ to transfer image, media and files ኩሉ ከዓ ካልኣይ ሻዕ ፍቓድ ክህባ ኣለኒ። ደጊመ ድማ ኣብዛ ሴቲንግስ ክኣቱ እየ። ሴቲንግስ እዚ እውን allow access to manage፣ ማኔጅ ክትገብሮ ፍቓድ ክህባ ኣለኒ። ስለዚ ነዚ ኣብዚ ላይ ጌን ክውላዕ ኣለኒ። ኦን ገይረ ባክ ክብላ። ኣፕስ ትደለና ኣፕሊኬሽንስ እውን the same thing፣ ሴቲንግስ ኣትየ allow from this source, install unknown apps ትብል ዘላ እዚኣ እውን ኦን። Again ተጠንቀቐኒ እያ፣ ምክንያቱ ብዙሕ ፍቓድ እየ ድህብ ዘለኹ። ብዙሕ ኣይተሓተናን እያ። ሳምታይምስ ኣብ ሳምሶንግ ገለ እውን ኣይተሓተናን እያ። እንተሓታትና ግን I'm aware ኢልና ኦኬ፣ ከምቲ ዓንተወይ ዝገበርናያ ፈሊጠ ኣለኹ ማለት እዩ። ኦኬ ንብላ። Then again back, transfer your data። ሕጂ ኩሉ ፍቓድ ሂብና ወዲእና ኣለና። ምስግጋር ጥራይ ተርፈና። Send your data from this phone to any Galaxy phone or tablet። እዚኣ let's go ክንብላ ኢና። እዛ QR ኮድ ከዓ ስካን ክንገብራ ኢና ሽዑ እታ ታሕቲ ዘላ ማለት እዩ። Let's go ንጀምር ማለት እዩ። ስለዚ wireless or cable ብለና ኣሎ። ሕጂ በዛ ዋየርለስ ኦፕሽን ኢና ማለት እዩ። በቲ ዋይፋይ በዚ QR ኮድ ሰሌክት ምስ ገበርናያ ትሰግረልና እያ። እዛ ቀዳመይቲ ዋየርለስ ክመርፅ እየ። ኬብል ተለይካ ብኬብል እውን ክሰግር ይኽእል እዩ። For now, let's go with the first option, wireless። እዛ ቀዳመይቲ ክጥውቓ እየ። Turn on Wi-Fi ትብለኒ እያ። The same ከም ዝገብሮ ዝፀናሕኩ ሴቲንግስ ከይደ ዋይፋይ እንድሕር ጠፊኡ ፀኒሑ ክውልዖ ኣለኒ፣ ምክንያቱ ብዋይፋይ እዩ እቲ ዳታ ክመሓላለፍ። ተወሊዑ ተፀኒሑ ከምኡ ትብለኒ። ሕጂ ንሃለ እታ QR ኮድ ስካን ዝገበራ ኣብዚ ምፅኣትለይ ኣላ፣ ነዚኣ እየ ስካን ክገብራ ማለት እዩ። ልክዕ ነዚኣ ስካን ምስ ገበርኳ፣ okay, as you can see ኣብቲ ስካኒንግ ሓንሳ ሓንሳ ቀልጢፋ እያ ትመፅእ፣ ሓንሳ ሓንሳ ከዓ ተሸገረካ እያ ነቲ QR ኮድ ዲቴክት ክትገብሮ። ሕጂ ብዚ ታሕቲ trouble scanning ከምኡ ዓይነት ፀገማት ከም ዘጋጥም ስለ ዝፈልጡ ኣብዚ ኦፕሽን ሂቦምና ኣለዉ። Trouble scanning ዝብል ኦፕሽን ክንኣቱ ኢና ኣብዛ ታሕቲ ዘላ። So as you can see ኣብቲ ስካኒንግ ስለ ዘፀገመትኒ trouble scanning ምስ በልኳ ኮድ ትብለኒ ኣላ። ስለዚ ኣብዚ ኮድ ምስ መፀትኒ ናብዚ ክእትዎ እየ። ኣብዚ ድማ ስኪፕ ክብላ ኣለኒ እንድሕር ኮድ QR ኮድ ስለ ዝኣበየኒ። Let's try this። እዛ ታሕቲ ዘላ ብፀጋም ስኪፕ። ኣብዚ እቲ ዋይፋይ ኔትወርክ ኣብዚ ኮኔክትድ ኮይኑ ዘሎ ክመርፅ ኣለኒ። Preferably the same ማለት እዩ። ኣብዚኣ ሕጂ the same ኣብዚኣ ዘላ ማለት እዩ። ሃብተኣብ ኒው ትብል ዘላ ኣብኣ ክንኣቱ ኢና። ኣብቲ ዋይፋይ ኮኔክት ምስ በለትኒ እታ ዋይፋይ ኮኔክት ኢለ ፓስወርድ እትዮ ማለት እዩ። Getting your phone ready ትብለና። This may take a few minutes. Copy apps and data. You can choose transfer your apps ትብለና። ስለዚ ከሰጋግሮ ስለ ደልየ ዘለኹ ኔክስት ክብላ ኣብዚ። Use another device. Okay, ኔክስት ክብላ ኣብዚ እውን። Transfer your data ኣብዚ ኣግሪ ክብላ እየ። Smart Switch uses this permissions። ልክዕ ኣብዚ ፍቓድ ክንህቦ ባዕልና ኣብዚ ከዓ ፍቓድ ክንህቦ ኣለና። ኣላው ክንብላ ኣለና። ልክዕ ከምዚ ኣብ ዝገበርናዮ ማለት እዩ። ካላንደር፣ ኮል ሎግስ፣ ካሜራ ኩሉ the same። ኣብዚ ዋየርለስ መሪፅና ኣለና። ኣብዚ ከዓ ክንደግማ ኢና ዋየርለስ። So as you can see ሴት ኣፕ ምስ ገበርኳ እዛ ሓዳሽ ሞባይለይ ካልኣይ ሻዕ QR ኮድ ኣምፂኣትላ ኣላ። ሕጂ ብዚ ባክ ኢልና እታ ናይ ዓንተወይ ካሜራ ክነምፅኣ ንኽእል ኢና። ነዚ ስካን ክንገብሮ ንኽእል ኢና። ወይ ድማ trouble scanning እንተኢልናያ ኮድ ክትበና እያ። እታ ኮድ ድማ ኣብዚ ክነእትዋ ኢና። ስለዚ trouble scanning ክንብላ ኢና። እንድሕር ኣብያትና ተመሊስና እታ ስካን ክንፍትና ኢና ማለት እዩ። ስለዚ trouble scanning ልክዕ ከምዚኣ ዝበልናያ trouble scanning። So እዛ ኮድ እዚኣ ኣብዚኣ ተዋሂበያ ዘለኹ ኣብዚኣ ከእትዋ እየ። ካፒታል ሌተር ተኮይኑ I። As you can see እታ ኮድ ምስ እተኽዋ connecting to transfer your data ትብለኒ ኣላ። So let's wait for it. Connected ተኮይና ፅቡቅ፣ እንተኣብያ በታ QR ኮድ ክንገብራ ንኽእል ኢና። So as you can see connected to Galaxy A16፣ በታ ኮድ connected ኮይና searching for data ኩሉ ስለዚ ብዚ ከተምርፀኒ እያ ኤቭሪቲንግ፣ ኩሉ ዲኻ ተስግሮ ትደሊ ወይሲ ኮንታክትስ ጥራይ? ድሕር ስእልታተይ ቪድዮታተይ ብምሉእ ከም ዘለዋ እዛ ሞባይል ኣብዚኣ ክትድገም ደልያ ኤቭሪቲንግ መርፅ። ስእሊ ወዲ ስእሊ ኩሉ ኣየገድሰኒ እዩ። ጃስት ኮንታክትስ ናተይ መልእኽቲ ሜሴጅ ጥራሕ ተኢለ ከዓ እዛ ካልኣይቲ መርፅ። ወይ ድማ ሳልሳይ ምርጫ ኣለኒ ካስተም። ካስተም ተመሪፀ ሊስት ትበኒ እያ። ካብቲ ሊስት እቲ ድገድፎን እቲ ድመርፆን ሰሌክት ክገብር ይኽእል እየ። ንሕጂ ግን ከም ዘለዋ ስለ ክነስግራ ደሊና ዘለና እዛ ኤቭሪቲንግ ኦፕሽን ክንከዳ ኢና። እዛ ቀዳመይቲ ኤቭሪቲንግ ከላ ኣብዚኣ ኔክስት ክብላ እየ። ኣብዚ ፍቓድ ተሓተንላ ኮፒ ቱ ዮር ኒው ዲቫይስ ትብለና። ካንስል ክብላ ክእል እየ። ኮፒ ኦን ዘ ራይት፣ ምክንያቱ we are trying to transfer። ኣብዚ ፓስኮድ ተሓተኒ እያ። እንድሕር ፊንገርፕሪንት ኣለዋ ፊንገርፕሪንት፣ ተዘይኮይኑ ከዓ ፓተርን እትዋላ። ስለዚ ኣካውንትስ ኣድ ትብለና። እዛ ኣካውንትስ እቲ ናተይ ጂሜይል ማለት እዩ። ኣብዚኣ ናይ ቀደም ቴሌፎን ይጥቀመሉ ነበርኩ። ከም ዘለዎ ናብ ሰጊሩ ኣሎ። ኔክስት ክብላ እየ። ሙሉእ እዚ ማለት እዩ። ብዝታሕቲ ሞር ክብላ እየ። ብዝታሕቲ ኣጌን ኩሉ እቲ ዘድልየኒ ኢንፎርሜሽን ኣብዚ ኣክሰፕት ክብላ ኣለኒ። ኣብዚ ፓተርን ገብረላ ክእል እየ። ደሓን ቀስ ኢልኩም ዋላ ክትገብርዎ ስለ ትኽእሉ ኖ ፕሮብለም። ተደሊና ፌስ፣ ፊንገርፕሪንት፣ ቁፅሪ፣ ፓስወርድ፣ ድላይ ሴኪሪቲ ማለት እዩ ፓስወርድ ክገብረላ ክእል እየ። ኣብቲ ሴቲንግስ ኣቲና እውን ዳሕራይ ክንገብሮ ስለ ንኽእል ኖ ፕሮብለም። ንሕጂ ስኪፕ ክብላ እየ ብዘይ ፓስወርድ። መጠንቀቕታ ክትበኒ እያ። ደሓን ስኪፕ ኤኒወይ ክብላ እየ። ግን ኣብዚ እውን ከምኡ ስክሮል ገይረ ወይ ሞር ገይረ ኣግሪ ወይ ኣክሰፕት ዝብል መፀኒ ኩሉ ግዜ ኣይ ኣግሪ ክብላ እየ። Again, I agree. Getting your phone ready. This may take a few minutes ኢላ። Sign in with Google ትብል ዝነበረ ናተይ ጂሜይል ኣካውንት ናብ ሰጊሩ ስለ ዘሎ ሳይን ኢን ክብላ ኣለኒ ማለት እዩ። ስክሮል ዳውን ጌርና ኣብ ታሕቲ መወዳእታ እቲ ናተይ ጂሜይል ኣካውንት ኣብኡ ንሃለ ኮንቲኒዩ ክብላ እየ ኣብዚ ታሕቲ። ሶ ሳምሰንግ ኣካውንት እቲ ናተይ ኣብዚ ዝነበረ ማለት እዩ። ከም ዘለዎ ኩሉ ነዚ ኣክሰስ ክቦ ተኮይነ ኣብዚ ሰሌክት ኦል ብላ ማለት እዩ። እቲ ኤጅ ግሩፕ፣ እቲ ዳውንሎድ ኤቭሪቲንግ ኣብዚ ዝነበረ ዴታ ሰሌክት ኦል ኢለ ስክሮል ገይረ ንታሕቲ ኮንቲኒዩ ብላ። ኣብዚ ከዓ ኩሉ ኣንቢበ ተሰሚዐ ንምባል ማለት እዩ። ኣብዚ I have read and agreed to all of the above ኩሉ ሰሌክት ከይገበርኩ ይትሕልፈኒ። መወዳእቱ ኣብዚ ታሕቲ ኣግሪ ይብላ። ኣብዚ ፎን ናምበረይ ፎር ቬሪፊኬሽን። So as you can see ኣብ ዩጋንዳ ስለ ዘለኹ ባዕሉ +256 እዩ ዝጅምር። ዳሕራይ እታ 0 ገዲፈ በታ 7 እየ ዝጅምር። ደን እታ ፎን ናምበር ምስ ፀሓፍኳ እታ 0 ኣይጥቀመላን እየ፣ 7 ኢለ ክጅምር ኣለኒ። ሰንድ ብላ። ታሕቲ ሰንድ። As you can see the code expires ኢላ 2-3 ደቂቕ ጥራይ ዕድል ትበካ። እንተዘይኮይኑ ትጥቀመሉ ይትኽእል ኢኻ እቲ ኮድ። ሕጂ እታ ሲም ካርድ ኣስጊርካያ ተፀኒሕካ ኖርማሊ ኮፒ ፔስት ትብላ። እታ ሲም ካርድ ሕጂ ግን ኣየስገርክዋን ፀኒሐ፣ እዛ ናይ ቀደም ፎን እያ ዘላ ስቲል። ስለዚ ኣብዚ ኣብቲ SMS ኣትየ ኣብዚ ንሃለት ኣምፅያትለይ 53 ኢለ ቬሪፋይ ይብላ ማለት እዩ። እዛ ደቂቕ እዛ ሰዓት ትቆፅር ዘላ 3 ደቂቕ ከይኣኸለት እንድሕር ኣብዚ ኣምፅያትለይ ክፅሕፋ ኣለኒ። ኦልሬዲ ሲም ካርድ ስጊርያ ተፀኒሓ ከዓ ዝቐለለ ኮፒ ፔስት ትብላ። ኣብዚ ሕጂ ቬሪፋይ ክብላ እየ። ኣብዚ ክሬት ገይራትለይ ኣላ ኣካውንት ኦኬ ክብላ እየ። ኣብዚ ኣግሪ ክብላ እየ ነዚ ካስተማይዜሽን ሰርቪስ። So as you can see ኣብዚ ሪኮመንድድ ኣፕስ ኣምፅያትለይ ኣላ። ዘየድልየና ተኮይኑ እዚ ዲሰሌክት ክንገብሮ ንኽእል ኢና። ጀስት ኔክስት ንብላ ኣብዚ ማለት እዩ። ድሕር ዘድልየና ንጥቀመሉ ኮይንና ሰሌክት ንብላ፣ ተዘይኮይኑ it's not important። ኣብዚ ኔክስት ንብላ። You're all set up ወዲአ ኣለኹ። ፊኒሽ ክብላ እየ። ኣብዚ ንሃለና as you can see 1 hour and 8 minutes ዳርጋ 20 GB ስለ ዝነበረ ቁሩብ ምፅባይ ከድልየና እዩ። እቲ ኣፕሊኬሽንስ ሙሉእ ኣብዚኣ ዝነበረ ኢንስቶል ትገብረለይ ኣላ። እቲ ዴታ ድማ ንሃለ ትራንስፈር ትኸውን ኣሎ። ሕጂ ምፅባይ ጥራይ ዝተርፈና። ትራንስፈር እንዳገበረት ከይትጠፍእ ምእንታን እዚ ኪፕ ስክሪን ኦን ክብላ ክእል እየ። እዚ ማለት ዋላ ገዲፍያ ተኸድኩ ኣይጠፍእን እየ። ገዲፍያ ካልእ ስራሕ ይሰርሕ ስጋዕ እዚ ኩሉ ትራንስፈር ገይሩ ዝውድእ ማለት እዩ። ኣይ፣ ስለዚ ከምዛ ክትርእይዋ ዝፀናሕኩም እቲ ሓበሬታ ወይ ኩሉ ንሕና ኮንታክትስና፣ ዳታና፣ ኣፕሊኬሽናትና፣ ስእልታትና ብምሉኡ እሰግር ኣሎ ማለት እዩ። እዚኣ ምስ ወደአት ኩሉ እቲ ሓበሬታ ኣብዛ ሓዳሽ ሞባይል ሰጊሩ ክህሉ እዩ። ብድሕሪ እዚ ዝኾነ ንገብሮ ነገር የለን። እንትርፎ ነታ ናይ ቀደም ሞባይልና ከነፅርያ ሪሴት ጌርና ወይ ክንድምሳ ተደሊና፣ እሱ ድማ ከመይ ጌርና ንገብሮ ድሕር ዝኾነ ሕቶ ኣለኩም ኣብ ኮመንት ግደፉልና። ኣብ ካልእ ቪድዮ ክነዳልወልኩም ክንፍትን ኢና ማለት እዩ። ስለዚ ሳብስክራይብ ምግባር ኣይትረስዑ። ዝኾነ ካልእ ፍሉይ ክሰርሓልኩም ደልይዎ ዓይነት ቪድዮ ተሎ ድማ ኣብ ኮመንት ግደፉልና። Thank you guys for watching. I'll see you in the next video.